እቲ ቤተሰብ መጀመርያ እንኳዕ ናብ ዒጋማት ዩቲዩብ ቻናል ብድሓን መጻኹም ሪፖርት ማለት እዩ። ቅፅሊ እንኳዕ ሓደሽቲ ዝኾንኩም ላይክ እና ሰብስክራይብ ምግባር ኣይትረስዑ። ናይ ሎማዓንቲ ቲቶርና ማለት እዩ how to calculate electric current through resistance ኢና ንደሊ ማለት እዩ። C++ ተጠቂምና ካረንት ኳልኩሌት ንገብር ማለት እዩ። እዚ C++ ና በቃ ኣብ ሪያል ላይፍ ማለት እዩ። ኣብ ሪያል ላይፍ C++ ና ከመይ ከም ንጥቀም ሎማዓንቲ ብግልፂ ክንሪኦ ኢና ማለት እዩ። ስለዚ ፕሮግራምና ከምዚ ይመስል። ስለዚ ቤተሰብ ኣውትፑትና እዙይ ኣሎ። ስለዚ ቤተሰብ ገለሞ እዚኣ ባይ ዘ ወይ ሰብስክራይብ ኢጋማት ንገሩ ሰብስክራይብ ካዚ ዳይና ፕሮግራምና እዚህ ፋይል ኔምና እሺ ካረንት ዶት ፋይል ኔሚ .cpp ማለት እዩ። እሺ ክሬት this window እንፍለስ ኮንፊግሬሽን ቁጥርና ሎዲንግ ሰዝገበለዩ እሺ ሃዚ ባይ ዘ ወይ ናሎማዓንቲ ኤሌክትሪክ ካረንት ኣብ C++ ፕሮግራሚንግ ከመይ ጌርና ኳልኩሌት ንገብር ኢና ከና ማለት ብጣዕሚ በቃ ኣብ ተግባር በቃ ልክዕ ብተግባር ከም ዝሰርሕ ማለት እዩ። ማቴማቲካል ኳልኩሌሽን ዘይኮነስ በቃ ኣብ ሪያል ላይፍ ከመይ ጌርና ክንጥቀም C++ እውን እግረ መንገድና ንሪአሉ ቲቶሪ ማለት እዩ። እዚ ኮንትሮል ፕላስ ኤ ኢለ ዲሊት እሺ ከዛ እዚ ሃሽታግ ተጠቂመ ማለት እዩ ኢንክሉድ አይስትሪም እሺ ካብዚ ሪተርን ዜሮ ከም ኮይኑ ፎርም መጀመርያ ንቅምጦሞ እዚ መጀመርያ ናይ C++ ሲንቴክስ ወይ ደግሞ ስትራክቸር እዩ ማለት እዩ። ስለዚ ከዛ እዚ ናቶ ንገበር ማለት እዩ። ሞር ሪዳብል ንምዃን ወይ ከዓ ፎር ኤክስፕላኔሽን ደብል እንትንጥቀሙ ኮሜንት ማለት ተጠቂምና ክላሪፋይ ንምግባር ማለት እዩ። ኣብዚ ለምሳሌ መጀመርያ ጊቨን ኣለና ጊቨን ሬዚስታንስ ና ክልተያሉሞ ሬዚስታንስ ኮኔክት ኢን series versus connect in series ማለት እዩ። እዚኦም እውን እንታይ ይበሃል R1 R2 ማለት እዩ። R1 ለምሳሌ እዚ ኮስቱ ክልተ ኦም ተኮይኑ እሺ R2 ደግሞ R2 ኮስቱ 3 ኦም ኮይኑ ጊቨን ከዓ እዚ ቮልቴጅ ማለት እዩ። ቮልቴጅ እዚ ኮስቱ 20 ቮልት ዲና ለምሳሌ ዘዚ ተንገብር ማለት ሪኳየርድና ከዓ ሪኳየርድ ካረንት ስሩ ሬዚስታንስ እዚ ኮስቱ ኮቴሽን ማለት እዩ። ስለዚህ ሶሉሽን እና ታይሆን ማለት እዩ። ሶሉሽን እና ታይ ከናመጥና ሶሉሽን እንደለው እዚ ካረንት ማለት እዩ። ካረንት ማለት አይ እዚ ኮስቱ ቮልት ኦቨር ሬዚስታንስ ማለት እዩ። ሬዚስታንስ ፈርስት ግን ታንገብረኛ ሬዚስታንስ ማለት አር ኢኩቫለንስ መጀመሪያ እንደልሞ አር ኢኩቫለንስ ኢኳልስ ቱ R1 ፕላስ R2 ማለት እዩ። ስለዚህ እዚ ኢኳልስ ቱ ማለት እዩ
እሺ ኢኳልስ ቱ R1 እንደ ክልተ ማለት ክልተ ፕላስ ሰለስተ ኢኳልስ ቱ ሓሙሽተ ኦሆም ማለት እዩ። ስለዚህ ካረንት ወዚህን ደልትና ማለት ካረንት እዚኣ ንጥቀም ኣለና ማለት እዩ። ስለዚህ ከዛ ፕሮግራም ክንሓምት ኣለና ማለት እዩ። ክንገብር ነና ማለት እዩ ኣብዚ ዲክላሬሽን ማለት ኢንት ማለት ኣብ ጊቨን እንታይ ኣለና ሬዚስታንስ ዋን ሬዚስታንስ ቱ ማለት እዩ። ሬዚስታንስ ዋን ኮማ ሬዚስታንስ ቱ ኮማ ካታ ኣለና ማለት እዩ። ጊቭና ቦስት ቮልቴጅ ማለት እዩ። እሺ ቮልት ኣፅል ከዓ ቮልት ምሳውና አር ኢኳለንስ እውን ኣሎ ማለት እዩ። ስለዚ አር ኢኩቫለንስ ስልክዓት ኣይልና ካረንት ማለት እዩ። ካረንት ስለዚ ሶሪ each individual C++ programming ends with semicolon ይወፅእ ማለት እዩ። ስለዚ R1 ቫልዩ ነቕምጦ እዚ ማለት እዩ። እዚ ኢኳልስ ቱ ክልተ ኢንተር R2 ስሪ ማለት እዩ። ኣብዚ R ኢኩቫለንስ እዚ ኢኳልስ ቱ R1 ፕላስ R2 ማለት እዩ። እሺ እዚ ከዓ ካረንት ማለት ካረንት እዚ ኢኳልስ ቱ ቮልቴጅ ኣብ ልዕሊ አር ኢኩቫለንስ ማለት እዩ። ኢንስ ዊዝ ሴሚኮሎን እሺ ከዚ ባይና ነክመጥ ማለት እዩ። R1 R2 ኢኩቫለንስ ካረንት እዚኦም ኣውትፑት እንደለ ማለት እዩ። ኣብዚ ግን ኢንድስ ዊዝ ኣብ ኒው ላይን ኣውትፑትና ኣብ ኒው ላይን ክመፅና ትኾኑ ኢንድ ላይን ጥቀም ኢና ማለት እዩ። እና ኢንድ ላይን ስላሽ ኤን ማለት እዩ። ኣብዚኦም ከምኣ ማለት እዩ። ኮቴሽን ማርክ ኢንድ ላይን እሺ ኮቴሽን ማርክ ኢንድ ላይን እሺ ኣብዚ እውን ኮቴሽን ማርክ እና ማለት እዩ። ኣብዚ ካረንት ብኣምፔር ክቅመጠልና እንድሕር ማለት እዩ። ኣብዚኣ ክንገብር ኮቴሽን ማርክ ንብሞ እሺ ኣብዚኣ ክንገብር ካረንት ዩኒት ማለት እዩ። እሺ ኮቴሽን ማርክ ኢንድ ስላሽ ኤን ኣብዚኣ ግን ካረንት ማለት ኣብዚኣ ቫልዩ ንክቅመጠልና ማለት እዩ። ነምበር ካብዚኣ ዩኒታ ማለት እዩ። ዩኒታ ቅመጥ ኮና ግን ዲክላር ክንገብር ኢና ማለት እዩ። እዚ ክንገብር ኢና እዚ ማለት እዩ። ቤተሰብ እዚኣ ብኢንት ዲክላር እዚአን ብኢንት ዲክላር ገርና ኢንተጀር ነምበር ስለሆነ ማለት እዩ። እዚኣ ግን ቻር ንጥቀም ማለት እዩ። ምክንያቱ ቻር ዩዝ ቱ ዲክላር ሲንግል ነምበር ወይ ከዓ ሲምቦል ማለት እዩ። ቻር እሺ ካብኡ ካረንት ዩኒት is equals to single quotation a in this with semicolon ማለት ነው። እሺ እዚያ ሞር ሪላብል ንምዃን ማለት እዩ ቻር ማለት እዩ። እዚ ኤንቢ ክሰርሖሞ ኤንቢ ቻር is to declare single character like what like symbol letter
and number ተጠቀሙና ማለት ነው። ስለዚህ ኣብዚ እግረ መንገድኩም ሲአውት ሶሪ ሰብስክራይብ ኢጋማትኩም ሰብስክራይብ ጎ ቤተሰብ ሰብስክራይብ ምግባር አይትረሱ። ሰብስክራይብ ኢጋማት ቲፕ ኣብዚ ባይዚ ስላሽ ኢን ኒው ላይን ኢንድ ስላሽ ኢን ኣብዚ ካዕተን ገብ ማለት ሲአውት ኢለ ማለት ሲአውት እሺ thank you for what watching thank you for watching in semicolon ስለዚህ አውቶቡትና ራን ንግበር ያን መጠን ማለት ነው። ስለዚህ መጠነኛ ማለት ነው 40 እና 40 እትናለ ማለት ቮልት ቫልዩ ከነጥኝና ቮልቴጅ ነው እዚህ ጊቭን እንደኛ ሸራ ማለት ነው። እዚሁን ቮልት ማለት ነው። እሺ ቮልት ኢኳልስ ጊቭነት እንደው ሸራ ቮልት ሴሚኮሎን እሺ ስለዚህ ከዚህ ታይኳልኩት ገርና በዓል ማለት ነው። ኢኩቫለንስ እና ካረንት ክትገርና ነው ማለት በዓል ወዲም ጊቭና ሰለስተ ምጣህ ጊቭና ማለት 40 እና 4 እና ቮልት ማለት ስለዚህ ካረንት እንቀጥረሙ አውትፑት ከዚህ ራን ይገባሉ ስታርቲንግ ራን ኮንፊግሬሽን አውትፑት እና R1 ኦህም R2 3 ኦህም R ኢኩቫለንስ በዓል ካልኩት ተገናኘን ምክንያቱም ኦምናለ R ኢኩቫለንስ ኮስቱ R1 ፕላስ R2 ስለሆነ ማለት ነው 5 መጠናለ ካረንት ከአ ቮልቴጅ ኦቨር R ኢኩቫለንስ ቮልቴጅና 10 R ኢኩቫለንስ ደግሞ 5 10 ብልዕ 5 4 ማለት 4 አምፒር በዩኒት አመጣውኝ ማለት ስለዚህ ሰብስክራይብ ኢጋማት ወዲህ አውትፑትና ሰብስክራይብ ኢጋማት በግራ መንገድኩም ባይዘ ቤተሰብ ሰብስክራይብ ዘይገቡም ሰብስክራይብ ኢጋማት ትብሩ ካው ታንክ ዩ ፎር ዋቺንግ ሰሰማሁን በጣም ያቀነልኝ ስለዚህ ነው ደግሞ አንቲ ቱተርና ማለት ከምዚ መስል ካረንት አፍ ሲ ፕለስ ፕለስ ከመገና ኳልኩሌተር መንገበር ይናለና ማለት አጸዲ በኻልእ ቱተሪያል እስካንረኸብ ደሓን ጽንሑ ላይክ ሰብስክራይብ በድጋሚ አይተርሱዕ ቤተሰብ ኮሜንት ልኩም ሓሳብ ልኩም ኣብ ኮሜንት ሴክሽን ኣምጡልኝ አጸደክ ከም ተራህ ምግበና አስተያየት ኣብ ኮሜንት ጻሕፉ ስለዚህ የለም ማለት ተራቢ ያክል ቻው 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 ቤተሰብ